ስድራ ቤታት ደቆም ኣብ ትምህርቲ ዕዉታት ንክኾኑ ሓያል ጻዕርታት እዮም ዘካይዱ። ዝስዕብ ትሕዝቶ መደብና እምበኣር ኣብ ተምሃሮ ደቆም ብዝገበርዎ ሓያል ጻዕሪ ደቆም እውን ኣብ ትምህርቶም ዕዉታት ክኾኑ ዝኸኣሉ ስድራ ቤት ኢና ቀሪብና ዘለና። እንታይ ዓይነት ጻዕርታት እዮም ዘካይዱ ነይሮም? ተመክሮኦም ከካፍሉ ዓዲምናዮም ኣለና። ሰናይ ምክትታል። ኣብ ዝሓለፈ ወርሒ ሓምለ ካብ ዝተፈላለያ ኮሌጃት ብርክት ዝበሉ ተምሃሮ ተመሪቖም እዮም። እቲ ኣጋጣሚ ብዙሕ ሰብ ዝሕጎሰሉን ፍረ ጻዕሩ ዝርእየሉን ግዜ ስለ ዝኾነ፣ ተምሃሮ ማለት ተመረቕቲ ይኹኑ ወለዲ ተመረቕቲ ሓጎሶምን ምስጋንኦምን ዝገልጹሉ ጽምብላት ይገብሩ እዮም። ዝኸበርኩም ተዓዘብቲ፣ ንሎሚ ምስ ሰለስተ ደቆም ብሓንሳብ ዘመረቑ ስድራ ኢና ከነላልየኩም። ስድራ ቤት ሌተናል ኮሎኔል ዑቕባይ ውፁእ ኣምላኽ። ሰለስተ ደቅኻ ብሓንሳብ ክተመርቕ ምኽኣል ወይ ድማ እቲ ኣጋጣሚ ብሓደ ክፍጸም ምኽኣሉ እንታይ ስምዒታት ክፈጥር ይኽእል? መጀመርታ ሓረስታይ ግራቱ ሓሪሱ ፍረ ክጽበ እዩ ዝጽበ። ወላዲ ኸዓ ወሊዱ ሓዳር ምስ መስረተ፣ ምስ ወለደ ንደቁ እዩ ዝነብር፣ ንስድሩ እዩ ዝነብር። ኣነ ኸዓ ብርግጽ በዚ ናይ ሎም መዓልቲ ፍረ ጻማይ ዝረኸብኩሉ ዕለት ስለ ዝኾነ፣ ልዕሊ እዚ ሓጎስ ኣሎ ተተባህለስ ምናልባት ምግናን ክኸውን ይኽእል እዩ። እቲ ንዓይ ናይ መወዳእታ ባህታ ዝሃበኒ ነገር፣ እዚ ሎም መዓልቲ ዝረኣኽዎን ዝወዓልክዎን መዓልቲ እዩ ክብል እኽእል። ኣዝዩ፣ ኣዝዩ ንዓይ ፍሉይ ነገር እዩ። በቃ ከም ሓቂ ልዕሊ እዚ ሓጎስ ኣሎ ኢለ ብዝኾነ መለክዕታት ክልክዖ ኣይክእልን እየ። እቲ ናይ መወዳእታ ብሕጂ ከምኡ ክደጋግመኒ ተስፋ ገብር፣ ግን ክሳብ እዚ ሕጂ እዋን ዘለኽዎ እቲ ናይ መወዳእታ ሓጎሰይ ሎም መዓልቲ ምዃኑ እየ ኣነ ዝኣምን። እወ፣ ብጣዕሚ ተሓጒሰ። ከምዚ ኢለ ምስ ኣሕዋተይ ብምምራቐይ፣ ኩልና ተጠሪፍና ፋሕፋሕ ኢልና ኢና ነይርና። ከምዚ ናይ ሰርቪስ ገለ ምውዳእ ኮይኑስ ኩልና ፋሕፋሕ ኢና ኢልና ነይርና። የስ፣ ኣብ ከምዚ ኣጋጣሚ ተራኺብካ ኩልኻ እንዴ ከተብዕሎ ገለስ ዓቢ ጸጋ እዩ ኣነ ዝብል። የስ፣ ብጣዕሚ ተሓጒሰ ኣለኹ። እዘን ብሓንሳብ ዝተመረቓ ኣሕዋት መመረቕተአን ካብቲ ናይ መመረቕታ ቅንያት ድሕር ኢለን እየን ኣካይደንኦ። ናይዚ ምኽንያት ከኣ ነቶም ኣብ ሳዋ ዝነበሩ መበል 31 ዙርያ ኣሕዋተን ንምጽባይ እዩ። ንሳቶም እውን ነጥቢ ስለ ዘምጽኡ ተኻፈልቲ ናይቲ ሓጎሰን ክኾኑ እዮም ደልየንኦም። ወለዲ እውን ነዚ ሓሳብ ብምድጋፍ እዮም ክሳብ ኩሎም ዝተኣኻኸቡ ተጸብዮም። ብጣዕሚ፣ ብጣዕሚ በቃ፣ ሓጎሰይ መግለጺ የብሉን። ጻማይ ከኣ፣ ረኺብና፣ ጻማና ረኺብና በቃ። ደቀይ እሞ ልክዕ ከምዛ ክዛረበን ዝጸንሐ ብጣዕሚ ኣዝየ ደቀይ ማለትሲ፣ ከም ልዕሊ ሰበይ ኣይኮንኩን፣ ግን እታ ኣደ ክትገብሮ ትኽእል ነገር፣ ከምኡ ይከታተለን ማለት እዩ። ዝኾነ ነገር ግዜአንን ገሊአንን ከዓ ምሳይ መሓዝተይ እየን። ደቀይ መሓዝተይ ንዓይ በቃ ምስ ደቀይ ግዜይ ምስ ደቀይ፣ እሰን ከዓኒ፣ ግዜአን ምሳይ እየን ዘሕልፈኦ። ካብ ምስ ኣቦአን ከማን ምሳይ ዘሕልፈኦ ይበዝሕ። በቃ ብጣዕሚ ኣዝየ ሕጎስ፣ በቃ ብጣዕሚ ማለትሲ ከምዚ ኢልካ እውን ዝኾነ ነገር ተኸታቲልካ ኣብ ፍረ ክትበጽሕ ከለኻስ ቀሊል ኣይኮነን። መቸም ከቢድ እዩ፣ ናብዚ ንኽብጻሕ፣ ከቢድ ሓሊፉ፣ ምስ ሓለፈ ግን ጥዑም። ሓንቲ ፍረየ ኣነ ናይቲ ገዚፍ ሕልሚ፣ ሓንቲ መኽሰብየ ኣነ ናይቲ ዓቢ ወፍሪ። ተምሃሮ ኣብ ሓደ ደረጃ ንምብጻሕ ናይ ገዛእ ርእሶም ጻዕሪ፣ ድልየት፣ ናይ ነዊሕ ጠመተ ዕላማ ምህላው ወሳኒ እኳ እንተኾነ፣ ተራ ወለዲ ግን እቲ መሰረታዊ ነገር እዩ። ብኣገባብ ምዕባይ፣ ማለት ትምህርታዊ ጥራይ ዘይኮነ፣ ስነ ምግባራውን ሞራላውን ምክትታል ምግባር ኣገዳሲ እዩ። ድምር ናይዚ ድማ ተምሃሮ ኣብ ትምህርቶም ውጽኢታውያን ንኽኾኑ የኽእል። መቸም ልዕሊ ሰበይ ገይረ ዝብሎ ምኽንያት እኳ የብለይን። ብርግጽ ከም ዝኾነ ወላዲ ዝገብሮ ግን ኣብ ቅድሚአን እንድየ ዝዛረብ ዘለኹ፣ ኣብዘን ሕጂ ዝምረቓ ዘለዋ፣ ካብ ኣዚለ ክመሃራ ከለዋ ጀሚርካ፣ ምክትታል። ተወሓደ ከመይ ኣሎ ትምህርቲ፣ ኣበይናይ ይብርትዓኩም፣ ኣበይናይ ጽቡቕ ኣለኹም እንዳበልካ ምክትታል ኣብ ቦትኡ ነይሩ። ከም ታሽሙ ልዕሊ ሰበይ ስለ ዝጸዓርኩ እዩ ኢለ ግን ታሽሙ ክዛረበሉ ዝኽእል ነገር ኣይኮነን። ብዝኾነ ግን ፍቓድ ኣምላኽ ኮይኑ ነቲ ኣብ ልዕሊአን ዝገብሮ ዝነበርኩ ጻዕሪ እውን ንሳተን ግምት ሂበን ናታተን ጻዕሪ ወሲኸን ኣብዚ ደረጃ እዚ ክበጽሓ ከም ዝኸኣላ እየ ኣነ ከም፣ ስለዚ ድምር ናይ ኩሉ እዩ። ዓወት ድምር ናይ ሓደ ሰብ ወይ ውጽኢት ናይ ሓደ ሰብ ጥራይ ኣይኮነን። ድምር ናይ ኩሉ ናይቲ ስድራ ተሓጋጊዙ ዝገብሮ። እዚ ክበሃል ከሎ መቸም ምስምማዕ ክህሉ ኣለዎ እንድዩ። ወላዲ ንደቁ ከስምዕ ኣለዎ፣ ደቁ ከዓ ንወላዲአን ክሰምዓ ኣለወን፣ በዓልቲ ቤትካ እውን ከምኡ። ውህደት ናይዚ ኩሉ እዚ ሕጂ ኣብ ከምዚ ዓይነት ከብጽሓካ ዝኽእል። ኣነ ከዓ ልክዕ ከምቲ ንኩሉ ሰብ ከምኡ ዘብጽሖ ኣብዚ ከብጽሓኒ ምኽኣሉ ውጽኢት ናይዚ ሕጂ ክብሎ ዝጸናሕኩ ምዃኑ እየ ኣነ እንታይ ሽሙ ክገብር ዝኽእል ማለት እዩ። እወ፣ ካብ ገዛ እዩ ዝብገስ። ብጣዕሚ ካብ ገዛ ማለት ሲ ኣቴንዳንስ ኩሉ ግዜ ሲ ኣብ ገዛ፣ ኣብ ትምህርተን ዘይኮነስ ኣብ ገዝአን እየን ኣቴንዳንስ ዝወስዳ ነይረን። ጥራዘን ምሸት ከይረኣዮ ኣቦአን ኣይድቅስን። ዝኾነ ነገር በቃ ብዝኾነ ዘምፅኦ እንታይ ኣምፅአን ተሓቢኡ ዝሓልፍ ነገር የለን። ሕጂ እታ ትምህርትስ ኣብታ ክላሰን ጥራሕ ኣይኮነን፣ ኩልና ኢና ንመሃር፣ በቃ ኩልና ኢና ንቐፅዕ ኣብታ ገዛና። ብዝያዳ ነቦአን እየ ከድንቆ፣ እንቋዕ ኣብቅዓካ ዝብሎ። ኣነ እኳ ብዙሕ ካብ ትምህርቲ እንታይ ሽሙ ኣይኮንኩን፣ ግን እንቋዕ ረኣዮ በቃ ኣዝዩ ኣዝዩ ብጣዕሚ፣ እወ ብጣዕሚ በቃ እንቋዕ ፃምኡ ረኸበ። ኣዝዩ ፍሉይ ፍሉይ በቃ ኣብ ስራሕ ውዒሉስ 3 ሰዓት ንዕኦም እዩ ዝህቦም። በቃ ካብ ዕርፍቱ ክሳብ እታ ዝድቅሰላ ማለት እዩ፣ እታ ዝመፀላ። በቃ እተን ዝዓበያ ኣትሊስት እቶም ንኣሽቱ ከዓ ልክዕ ከምኡ ማለት እዩ። ሕጂ እታ ብላክቦርድ ዘይብላ ኮይና እታ ገዛና እምበር ኣብ ቤት ትምህርቲ ኢና ኣቲና በቃ ብጣዕሚ። ንነዊሕ ዓመታት ክትጽዕረሉ ዝጸናሕካ ዓውደ ትምህርቲ መዓልቱ ኣኺሉ ኣብ መወዳእታ ምስ በጽሐ፣ ሓደ ምዕራፍ ስለ ትዛዝም ዘለኻ ትሕጎስ፣ ውሽጣዊ ቅሳነትን ዕረፍትን ትረክብ። ብዝወሓደ መለክዒ ሓደ ዕዮ ስለ ዝፈጸምካ ትረጋጋእ። ምትብባዕ ናይ ወለዲ ፍጹም ኣይተፈለየና። ንዋታዊ ኹን ዋላ ኩሉ እቲ ሞራላዊ ኹን ኣይተፈለየና። በዚ ኸዓ ከመስግኖም ከዓ ደሊ፣ እንቋዕ ሓጎሰኩም ከዓ ክብሎም ደሊ። 2 ዓመት ኣብ ሳዋ ወዲኤ ብምምፀይ፣ እንደገና ድማ ኣብዚ ናተይ ኣብኡ ሓጎሰይ መሊሱ ድርብ ሓጎስ ከዓ ኣብዚ ክልተ ኣሕዋተይ ብዲግሪን ዲፕሎምን ክውድኣ ከለዋ ምስአን ክምረቕ ከለኹ ሲ ብጣዕሚ መቸም። ስክፍታ የለን፣ ስክፍታ የለን፣ ጽባሕ ወሊድኩም ኢኹም ተስፋ መጻኢ። ኣተሓሕዛ ስድራ ቤት ወሳኒ እዩ። ከምቲ መሰረት እንተደልዲሉ ኩሉ ነገር ውሕስነት ኣለዎ ዝበሃል፣ ተምሃሮ ካብ ህጻንነቶም ኣብ ቤቶም ብስነ ምግባር ዝተሃንጸ መሰረታዊ ኣተዓባብያ እንተሃልይዎም፣ ዋላ እውን ነቲ ውሑድ ዓቕሞም ብግቡእ ክጥቀሙሉን ከንጸባርቕዎን ከም ዝኽእሉ ብዙሓት ክኢላታት ይገልጹ እዮም። ብተግባር ዝተመኮርዎን ዝፈተንዎን ስድራ ኸኣ ነዚ ሓሳብ የራጉድዎ። ዝኾነ ተምሃራይ ካብ ስድሩ እዩ ዝምሃር፣ ካብታ ገዝኡ እዩ ዝምሃር። ክምሃር ከሎ ዝኾነ ትምህርቲ፣ እታ ቀዳመይቲ ቤት ትምህርቲ ናይ ቆልዓ ገዝኡ እያ፣ ስድሩ እያ። ከም ታሽሙ ሕጂ ኣምላኽ መስገን ከኣ ንሕና ከኣ ከም ሰብኣይን ሰበይትን ጽቡቕ ውህደት ኣለና። ደቅና ከኣ እቲ ጽቡቕ ውህደት ናይ ወለደን ማዕዳ ናይ ወለደን እናረኣያ፣ ንሕና እውን ደቅና እንታይ ኢና ክንብል? ኣነ ገንዘብ ክበን ኣይክእልን እኮ እየ ነዞም ቆልዑ እዚአን። ብርግጽ ዝኾነ ዘውርሰን ነገር የለን። እታ ከውርሰን ዝኽእል ነገር እታ ካብ ቤት ትምህርቲ ክረኽባኣ ዝኽእላ ፍልጠት እያ። እዚኣ ኩሉ ግዜ ከም መጽሓፍ ቅዱስ ኢና ንሕና ንደጋግማ ኣብታ ሽሙ። እሰን ከኣ ነዚ ቅድም ወላዲኻ ከም ምስማዕ፣ ዳሕራይ ከኣ ከም ራእይ፣ ከም ቪዥን ወሲደን ከኣ በዚ መስመር እዚ ስለ ዝኸዳ፣ ናይ ብሓቂ ኣነ ኣብዚ ከምዚ ክንበጽሕ ክኢልና ይብል። ከምታ ሽሙ ልዕሊ ሰብ ዝበለጸት ፋሚሊ ስድራ ቤት ኣለሃኒ ኢለ ግን ዝጀሃረሉን ዝነየተሉን ታሽሙ ኣይኮነን ከም ሓቂ። እቲ ዘሐጎሰኒ ነገር ምትእኽኻብና እዩ። ኩላትናስ ኣብ ዝተፈላለየ ኣስመራ ኣይነበርናን፣ ኩላትናስ ኣብ ዝተፈላለየ ቦታ ዝነበርና ኢና። ሕጂስ በቃ ልዕሊ እቲ ናትና ግራጁዌሽን ድዩ ክስታይስ እቲ ኩላትና ፋሚሊ ብምእካባ እዩ ማራ ኣሐጒስኒ ዘሎ። እሶም ከዓ ነጥቢ ብምምፅኦም እዚታት ከዓ ብጣዕሚ ኣሐጒስኒ ኣሎ ማለት እዩ። ስክፍታ የለን፣ ስክፍታ የለን፣ ጽባሕ ወሊድኩም ኢኹም። ምዕባለ ሃገር ካብ ስድራ እዩ ዝጅምር። ሓንቲ ስድራ ንደቃ ብግቡእ እንተሃኒጻቶም ኣብ ሕብረተሰብ ውጽኢታውያን ክኾኑ ይኽእሉ። እዘን ብኣካውንቲን ማለት ብስነ ሕሳብ፣ ብነርሲን፣ ብላይብረሪ ኤንድ ኢንፎርሜሽን ሳይንስ ዝተመረቓ መንእሰያት፣ ከምኡውን እዞም ኣብዛ ዝሓለፈት ዓመተ ትምህርቲ 2017/18 ኣብ ሳዋ መበል 12 ክፍሊ ትምህርቶም ዛዚሞም ናብ ኮሌጅ ዘእቱ ነጥቢ ዘምጽኡ ተምሃሮ መበል 31 ዙርያ ወሲኽካ ኣብ ሕብረተሰብ ዓቢ ጽልዋ ከም ዝፈጥሩ ኣየጠራጥርን። እዚ ክውን ክኸውን ዝኸኣለ ምክትታል ወለድን መንፈዓት እቶም ተምሃሮን ስለ ዝተወሃሃደ እዩ። ወላዲ ወይ ውሉድ ሲ ነጸብራቕ ናይ ወላዲ እዩ። ነጸብራቕ ናይ ወላዲ እዩ። ጓለይ እንታይ ትመስል? ናተይ ኣብነት እያ ትኽተል። ሕጂ እንታይ እየ ክብል ዝደሊ ንኹሉ ወላዲ ከም ሓቂ ሰብ ምስ ወለደ ንነፍሱ ኣይኮነን ዝነብር፣ ንደቁ እዩ ዝነብር ዝብል እምነት እዩ ዘለኒ። ከም ታሽሙ ብምንታይ እዩ ንደቁ ዝነብር? ምሸት ዝኣትዉ ለይቲ ዝወፁ ምስ ደቆም ዘይፋለጡ እኮ ኣለዉ። ከም ታሽሙ ኣነ ካብ ከምዚ ኣዚና ክንርሕቕ ኣለና ብል። ከም ሓቂ ደቅና ሃንቀው ኢሎም እዮም ዝጸቡና ገዛ ንኽንኣቱ። ኣነ እዛ ገዛ ክኣቱ ከሎ ቆልዓ ተዘይረኺበ ኣብ ቅድሚኦም እየ ዝዛረብ ዘለኹ። ኣብዚ ካንሸሎ እየ ዝጽበዮም እንድሕር ኣምስዮም ቁሩብ ናይ ገለ እንታይ ሽሙ እንድሕር ኣቢለ። ሕጂ ወላዲ ቆልዓ ምስ ወለደ ንውሉዱ ኢሉ ክነብር ኣለዎ። ብትምህርቲ ይኹን ብስነ ምግባር ይኹን ካብ ዝኾነ ሕማቕ ባህርያትን ወልፍታትን ንምእጋድ ይኹን ንደቁ ነቶም ዘፍረዮም ህፃናት ኢሉ ክነብር ኣለዎ። ናቱ ኣብቂዑ እዩ። ከም ወለድና ዋላ ዓቕሚ በቲ ዓቕሞም ሲ ብከምዚ ዓይነት እዮም ኣዕብዮምና። ንሕና ከዓ ንዕኡ ተኸቲልና ወላዲ ቆልዑ ምስ ኣፍረየ ንደቁ ኢሉ ክነብር ኣለዎ። እንቋዕ ሓጎሰና፣ እንቋዕ መጎሰና፣ እንቋዕ ትምህርቲ መሰረት ኩሉ መጻኢ ምዕባለታትን ውሳነታትን ስለ ዝኾነ ብዕቱብ ምክትታሉ ኣገዳሲ እዩ። ንዝተፈላለዩ ኣብ መጻኢ ዘጋጥሞ ናይ ህይወት ምርጫታት መሰረት ብምዃኑ ሸለል ክበሃል ዘይብሉ ዓውዲ እዩ። መንእሰያት ነዚ ብምርዳእ ኣብ ትምህርታዊ መዳያትና ብዝተኻእለ መጠን ግዱሳት ክንከውን ይምረጽ። ንዕኦም ደኣ ኣጆኹም፣ ኣብ ትምህርትኹም ኣይትሕመቑ፣ ነቲ ሰሰናዩ ከዓ ሰዓብዎ ብሎም። ማለት ትምህርቲስ ሰናይ ነገር እዩ፣ ጽቡቕ ነገር እዩ። ንትምህርቲ ተስዒብካ ኸዓስ ኩሉ እቲ ጽቡቕ ነገር ኣብኡ ኣሎ። And በቃ እቲ ሓንጎልካ ምስፋሕ ከማን ኣብኡ እዩ ዘሎ። ምስ ዓለም ከላልየካ ዝኽእል ኣብኡ እዩ ዘሎ። ሕጂስ ብትምህርቲ ማዕብሉ፣ ዕበዩ፣ ፍቓድ ስድራኹም ከዓ ሙሉእ። መጎሰና፣ እንቋዕ ሓጎሰና። ሽም እስክትሽም፣ ኣሃ፣ ሽም እስክትሽም፣ ኣሃ፣ ሽም። ኣታ ዝዓወት ክንደይ ይጥዕም። ሽም እስክትሽም፣ ኣሃ፣ ሽም እስክትሽም፣ ኣሃ፣